ሰላም ተኸታተልቲ ሃርሞኒ ሜድያ፣ ምሳኹም ዘለኹ ኣርሴማ ሰሎሞን እየ። ንምክትታልኩም ብኽብሪ ይዕድም። ሃገረ ሽወደን ነቲ ብኩባንያ ጆንሶን ዝፈሪ ክታበት ኮቪድ-19 ቅድሚ ናብ ሃገራ ምእታዉ ካብ ጥቕሚ ደው ክተብሎ ምዃና በዓል መዚ ጥዕና ሽወደን ሓቢሩ ክብል ማዕከን ዜና ቴቴ ኣቃሊሑ። ሃገረ ሽወደን ክሳብ ኤውሮጳዊ በዓል መዚ መድሃኒት ብዛዕባ እዚ ክታበት ምርጋእ ደምን ዘለዎ ዝምድናታት ብዝምልከት መጽናዕቱ ዝውድእ ክትጽበ ወሲና ምህላዋ ገሊጻ። ክሳብ ሕጂ 31,000 ብልጋት ፍርያት ጆንሶን ዝኾነ ክታበት ከይተጠቀመትሉ ኣብ ኢዳ ምህላዉ ሽወደን ገሊጻ ኣላ። ሩስያዊ ጠፈርተኛ ዩሪ ጋጋሪን ቅድሚ 60 ዓመታት ንፈለማ እዋን ናብ ጠፈር እተጓዕዘ ሰብ እዩ። ንስለ ክብሩ ብህይወቱ እናሃለወ ብርክት ዝበለ ሓወልትን ካልእ ህዝባዊ ስነ ጥበባዊ ስርሓት ከም እተበርከተሉ ይፍለጥ። ኣብ ሩስያ ኣዝዩ ዝለዓለ ክብሪ ካብ ዝወሃቦም ሰባት ሓደ ዝኾነ ጋጋሪን ኣብ ማእከል ከተማ ሞስኮ ኣደባባይ ሌኒንስኪ ከምኡውን ኣብ 1969 ብስነ ጥበባዊ ዩሪ ኮሮሌቭ ዝተሃንጸ ሞዛይክ ሓዊስካ ዩሪ ጋጋሪን ሃገራዊ ጅግና ዘስመዮ ብዙሓት መዘክራት ቀሚምሉ ይርከብ። ጋጋሪን ካብ ድኻታት ስድራ ቤት እዩ ተወሊዱ። ቅድሚ ኣብራሪ ናይ ኲናት ጀት ምዃኑ ድማ ቀጥቃጢ ሓጺን ምንባሩ ታሪኽ ህይወቱ ዝዳህሰሱ ጸብጻብ ኒው ዮርክ ኒውስ የመልክት። ኣብዚ እዋን ቤት ጋጋሪን ብዝይምነቱ ተዓቂቡ ዝርከብ ኮይኑ፣ ኣካያዲቱ ድማ ጓል ሓፍቱ ንጋጋሪን ዝኾነት ተማራ ፊሊቶቫ እያ። ንሳ ዩሪ ጋጋሪን ፈታዊ ሰብ እዩ ነይሩ ክትብል ትገልጾ። ሰብ እዩ ነይሩ ክትብል ትገልጾ። ሃገረ ዴንማርክ ፍርያት ኩባንያ ኣስትራዜነካ ዝኾነ ክታበት ጠቕሊላ ከም ዘቋረጸትን እቲ ዘይተጠቀመትሉ ብልቃጥ ክታበት ድማ ክትጉሕፎ ምዃና ሃገራዊ ቦርድ ጥዕና በዓል መዚ መድሃኒት እታ ሃገር ኣብ ዘካየዶ ጋዜጣዊ ዋዕላ ሓቢሮም ክብል ማዕከን ዜና ቴቴ ኣቃሊሑ። ኣብ ተመሳሳሊ እዋን ንፍርያት ኩባንያ ጆንሶን ዝኾነ ክታበት እውን ተጽንዖ ምህላዋ ተሓቢሩ። ኣብ ከምዚ ዝበለ እዋን ሓደ ካብ ክታበት ኮቪድ-19 ንኸይንጥቀም ምውሳንና ከቢድ ምዃኑ እኳ እንተተረዳእና፣ ነቲ ለበዳ ብጽቡቕ ክንቆጻጸሮ ከም ዘለና፣ ብተወሳኺ ድማ ካልእ ዓይነት ክታበት ኮቪድ ስለ ዘለና ነቲ ውሳነ ወሲድናዮ ክብል ሓላፊ ሃገራዊ ቦርድ ጥዕና ዴንማርክ ሶረን ብሩስትሮም ገሊጹ። ኣስታት 149,000 ክታበት ኣስትራዜነካ ክኽተቡ ተዳልዮም ዝጸንሑ ዴንማርካውያን ካልእ ዓይነት ፍርያት ክታበት ክኽተቡ ምዃኖም በዓል መዚ መድሃኒት ዴንማርክ ገሊጹ። ሃገረ ቤልጅም ካብ ዕለት 8 ግንቦት ጀሚራ ነቶም ካብ ዕለት 19 ጥቅምቲ ተዓጽዮም ዝጸንሑ ናይ ደገ ኣገልግሎት ዝህቡ ቤት መግብታት ክትከፍት ምዃና ሓደ መንግስታዊ ምንጪ ሓቢሩ ክትብል ጋዜጣ ለስዋራ ሓቢራ ክብል ማዕከን ዜና ቴቴ ኣቃሊሑ። ብተወሳኺ እቲ ተጸኒዑ ዝጸንሐ ኣዋጅ ሕላፍ ሰዓት ኣብቲ ዕለት ክለዓል ምዃኑ ተፈሊጡ ኣሎ። ሽሕ እኳ ናይ ምግቢ ኢንዱስትሪታት ኣብ መጀመርያ ወርሒ ግንቦት ስርሐን ክጅምራ ተስፋ ገይረን እንተነበራ፣ ብሰንኪ ምስፍሕፋሕ ለበዳ ኮሮና ንተወሳኺ ሓደ ሰሙን ክጽበያ እየን። ካብ ጽባሕ ሰንበት ጀሚራ ሃገረ ቤልጅም ናብ ሃገራት ኤውሮጳዊ ሕብረት ዝግበር መገሻ ክተፍቅድ ምዃና ኣፍሊጣ ኣላ። ካብ ዕለት 29 ሚያዝያ ጀሚረን ትካላት መስተኻኸሊ ጸጉሪ ርእሲ ስርሐን ክጅምራ ምዃነን እውን ኣፍሊጣ። ክቡራት ተኸታተልቲ መደብና፣ ንሎሚ ዝበልናዮም ሓጸርቲ ዜናታት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ዝመጽእ ሰሉስ ክሳብ ንራኸብ ደሓን ቀንዩ።